ሰላም ጥዕና ይሃበልና ዝኸበርኩም ተኸታተልቲ ዋይቶና ሚድያ ዜናታት ናይ ዝዕለት ሒዝና መፂና ኣለና። ፋልማግን ቀንዲ ቀንዲ ኣርእስታቶም፣ ኣብ ልዕሊ መንግስቲ ኤርትራ ስጉምቲ ኮውሰር ተፀውዑ፣ ሓይልታት ምክልኻል ትግራይ ኣብ ግንባር ደሴን ኣንቶኖቭ እትበሃል ዓባይ ነፋሪት ኢትዮጵያ ከም ዝሓምሸሸ ተሓቢሩ፣ ኣብ ግንባር ደሴን ዝርከቡ ሰራዊት ኢትዮጵያ ኢዶም ንሰራዊት ትግራይ ክህቡ ተፀውዑ፣ ደብደባት ነፈርቲ ኢትዮጵያ ዓላማኦም ከም ዘውቅዑ ተጋዳላይ ጌታቸው ረዳ ኣፍሊጡ ዝብሉን ካልኦትን ኣለውና። ሕጂ ድማ ናብ ዝርዝሮም። ፈለማግን ቻናልና ሳብስክራይብ ንምድላትና ድማ ላይክ ሸርን ብምግባር ቤተሰብ ይሁኑ። ሰናይ ምክትታል። ሓይልታት ምክልኻል ትግራይ ኣብ ግንባር ደሴ ዝገብሮም ዘሎ ከበድቲ ውግኣት ዓወት እንዳሓፈሱ ከም ዝርከቡ ተገሊጹ። በዚ መሰረት ድማ ኣብ ኩታ በር ዝገብርዎ ዘለዉ ከበድቲ ውግኣት ናይ ሰራዊትን ኣፅዋርን ኢትዮጵያ መመላለሲ ዝኾነት ኣንቶኖቭ ትበሃል ነፋሪት ወቂዑ ከም ዝሓምሸሸ ተሓቢሩ። ደሴ ንምእታው ኣብ ቀረባ ርሕቐት ዝርከብ ሰራዊት ትግራይ ንምጥቃዕ ኣፅዋራት ተመላለሲ ዝነበረት እታ ነፋሪት ብሰራዊት ትግራይ ከም ዝተሓምሸሸ ተሓቢሩ። ብካሊእ ገጽ ድማ ወታደራዊ ኮማንድ ሰራዊት ትግራይ ኣብ ዝሃቦ መግለጺ ሓይልታት ምክልኻል ትግራይ ጸላኢ ንዝጀመሮ መጥቃዕቲ ብጸረ መጥቃዕቲ ብምፍሻል ብወፍሪ ፀሓይ ብራቕ ዝጀመሮ መጥቃዕትን ስርሒትን ኣጠናኺሩ ብምቕጻል ካብ ከተማ ደሴ ብቐረባ ርሕቐት እትርከብ ኣዝዩ ዓብዪ ወታደራዊ ረብሓ ዘለዎን ከተማታት ኩታ በርን ባሮ ሜዳን ብተወሳኺ እውን በርቲ ድሆየዊ ኢማን ተለያየን ዝበሃላ ቁልፍ ቦታታትን ኣብኡ ዝነበረ ሰራዊት ጸላኢ ብምድምሳስን ነቲ ቦታ ተቆጻጺርዎ ኣሎ። ካብዚ ብተወሳኺ መዕረፎ ነፈርቲ ኮምቦልቻ ብቐረባ ናይ መድፍዕ ቀለበት ዝኣተወ ስለ ዝኾነት ናይ ሲቪል ነፈርቲ ከይልዕላን ከይንቀሳቐሳን ወታደራዊ ኮማንድ ሰራዊት ትግራይ ብጥብቅያት ተሓሳሲቡ። ኣብቲ ግንባር ንዝርከቡ ኣባላት ሰራዊት ኢትዮጵያን ሓገዝቱን ብሰላም ኢዶም ክህቡ ወይ ድማ ክበታተን ሂወቶም ከድሕንን ከም ዝግባእ ወታደራዊ ኮማንድ ሰራዊት ትግራይ ኣፍሊጡ ኣሎ። ኣብ ልዕሊ መንግስቲ ኤርትራ ዝተኣመተ ወታደራዊ ስጉምቲ ክውሰር ተፀዊዑ። ጥሜት ትግራይ የጋድድ ንዘሎ መንግስቲ ኤርትራ ስጉምቲ ክውሰድ ኣባል ኮሚቴ ጉዳያት ወፃኢ ኣሜሪካ ፀዊዖም። ሰብኣዊ ሓገዝ ናብ ትግራይ ከይበፅሕ ቀንዲ ዓንቃፊ ኮይኑ ዘሎ መንግስቲ ኤርትራ ኢዱ ንኻልዕል ሓይሊ ባሕሪ ኣሜሪካ ኣድላይ ስጉምቲ ንኽወስድ ኣባል ኮሚቴ ጉዳያት ወፃኢ ብራንድ ሸርማን ፀዊዖም። ሓይሊ ባሕሪ ኣሜሪካ መራኸቡ ናብ ቀይሕ ባሕሪ ክፅጋዓን ኣብ ልዕሊ ዓፀቦ ትግራይ ንኽፍታሕ ሕፁፅ ድጋፍ ክገብርን ኣባል ኮሚቴ ጉዳያት ወፃኢ ኣሜሪካ ፀውዒት ኣቕሪቦም። ኣብ ሰኔት ኣሜሪካ ኣባል ኮሚቴ ጉዳያት ወፃኢ ብራንድ ሸርማን ከም ዝገለጽዎ መንግስታት ኢትዮጵያን ኤርትራን ህዝቢ ትግራይ ንምጥማይ ልዑል ፃዕሪ ይገብሩ ከም ዘለዉ ገሊፆም። ብሰንኪ ልፍንታ ወታደራዊ ወራሪ መንግስታት ኤርትራን ኢትዮጵያን ልዕሊ 4 ሚልዮን ህዝቢ ካብ መረበት ምምዝባሉን ብኣሽሓት ዝቁፀር ህዝቢ ጉዳይ ሞት ምዃኑን ዝገለጹ እዞም ተወካሊ እቶም ዘይሓላፍነታዊ ተግባር ዝፍፅሙ ዘለዉ ኣካላት ካብ ተግባሮም ክቆጠቡ ተዘይኮይኑ ድማ ኣሜሪካ ስጉምቲ ክትወስድ ከም ዝግባእ ተሓሳሲቦም። ከም ዝፍለጥ ሰራዊት ኤርትራ ኣብ ምዕራብ ትግራይን ግንባር ጎንደርን ሰፊሮም ከም ዘለውን ምስ ሰራዊት ኢትዮጵያ ብምዃን ኣንጻር ሓይልታት ምክልኻል ትግራይ ዋግኡ ምህላዎም ይዝከር እዩ። መንግስቲ ኣብዪ ኣሕመድ ኣብ ልዕሊ ትካላት ህዝቢ ትግራይን ንጹሃት ዜጋታትን ዓላማ ዝገበረ ዝወስዶም ዘለዉ መጥቃዕትታት ንሕና እውን ከምኡ ዓይነት ስጉምትታት ብምውሳድ ኣብ መንጎናን ኣብ መንጎ ህዝቢ ኣምሓራን ዘለኣለም ዘይወፅእ ጽልኢ ንምትካል ዝዕድም ተግባራት ኣብ ምፍጻም እዩ ዝርከብ ክብል ተገዳላይ ጌታቸው ረዳ ገሊጹ። እንተኾነ ግን ጸላእትና ስርዓት ኣብይን እቶም ናይ ምጥራር ሕልሚ ዘለዎም ልሂቃን ጉጅለታት ዓዲ ኣምሓራን እምበር ህዝቢ ኣምሓራ ከም ዘይኮነ ኩሉ ክፈልጦ ይግባእ ክብል ገሊጹ ኣሎ። ኣብ ልዕሊ ሲቪላውያን ትካላት ከም ኣብ ዓድዋ ዝርከብ ፋብሪካ ዓለባ ኣልመዳ ዝተኻየደ ናይ ደብዳብ ተግባራት ዓላምኡ ከም ዝወቕዐን መቐጸልታት ትግራይ ንምዕናው ዘካይድዎም ዘለዉ ተግባራት ምዃኑ ገሊጹ ኣሎ። እዚ ድማ ንሕና እውን ኣብ ደሴን ኮምቦልቻን ዝርከቡ ትካላት ብመዳፍዕ ተመሳሳሊ ስጉምትን ክንወስድ ዝደፋፍእ ልሙስ ሽጣራ እዩ ክብል ተገዳላይ ጌታቸው ረዳ ወሲኮ ገሊጹ። ዜናታት ናይ ዝዕለት ነዚኦም ይመስሉ ነይሮም። ስለምክተታልኩም ነመስግንን። ሰላም።